ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብና? ንሎሚ ኣብ ዓምዲ እንታይ ትመኽሩኒ ስሙ ክዕቀበሉ ዝደለየ ሓውና ካብ ኤውሮጳ ዝሰደደልና ጽሑፍ ኢና ክነቕርብ። ምክትታልኩም ክትቅጽሉ ብኽብሪ ንዕድም። ሰላም ኤሪ ዛራቴክ፣ ብቐዳምነት ሙሉእ ጥዕና እናተመነኹ ናብዚ ሕጂ ኣሸጊሩኒ ዘሎ ነገር ክኣቱ። ኣነ ዝቕመጠሉ ሃገር ኤውሮጳ እዩ። መቸም ፍቕሪ ክሕዘካ እንከሎ ምስ ዝወለደት ይኹን ምስ ዘይወለደት ቀልጢፉ ዝሰድድ ኣይኮነን። ኣዝዩ ድማ እዩ ሓያል። መውደቕየ ደኣ የጸብቐሉ እዩ ዝበሃል። ኣነ ድማ ኣብ ልዕሊ ከምዚ ኣቐዲመ ዝገለጽክዎ ምስ ሓንቲ ሓደ ውላድ ዘለዋ እዩ ፍቕሪ ሒዙኒ። ፍቕርና ድማ ናብ መርዓ በጺሑ። ቅድሚ መርዓና ጽቡቕ ኢና ነይርና። ድሕሪ መርዓና ግን ኣይግድን። ኩሉ ነገራ ባእስን ዕግርግርን ኮይኑ። ሰሙን ንበኣስ፣ ሰሙን ንዕረቕ። ብሰንኪ እዚ ድማ ካብ ገዛ ገዲፈያ ይወጽእ። ምኽንያቱ ኩሉ እቲ ባእሳ ምሳይን ምስ ወዳን ኮይኑ። ኣነ ድማ ኣብ ቅድሚ ዓይነይ ሕማቕ ከይርኢ ኢለ ገዲፈያ ካብቲ ገዛ ይእለ። ምኽንያቱ ነቲ ምስኪን ቆልዓ ብተሃርሞ ኣይትፈልጥን። ወድኺ ኣብ ቤት ትምህርቲ ተባኢሱ እንተኢሎማ ምስ ተመለሰ 2 ሰዓት ዝኸውን ተንበርክኾ። እዝን ካልእን ምስ ረኣኹ ድማ ኣነስ ምስዛ ሰብ እዚኣ ይትረፈኒ ኢለ ገዲፈያ ይወጽእ። ብድሕሪኡ ገበታ እንዳነብዐት ከኣ ነብሰይ ከጥፍእ እየ፣ ይቕሬታ ግበረለይ ብዝገበርክዎ። ሕጂ ግን እንተዘይመጺእካ ትብለኒ። ኣነ ኸኣ በቃ መጻእኩ ኢለ ይምለሳ። ሕጉስ ኢላ ትሓድር። በቃ ኣነ እየ ዓቕሊ ክገብር ዘለኒ ኢለ ድማ ምስ ነብሰይ ይረዳዳእ። ሃንደበት ናይ ምጽማም ድዩ ክርድኣኒ ኣይክእልን። ስቕ ኢለ ዓቕለይ የጽብብ። ደሓር ናብ ኢትዮጵያ ከይደ ማይ ጨሎተይ ምስ ተሓጸብኩ ግን ተመሓይሸ። ደሓር ናብቲ ዝቕመጦ ቦታ ተመሊሰ። ምስ ተመለስኩ ናብ ካልእ ዓዲ ቦታ ቀይርና። ካብኡ ንሓደ ወርሒ ዝኸውን ጽቡቕ ኢና ነይርና። መሊሳ እንታይ እዩ መጺእዋ ኣይፈልጥን፣ ንግሆ ተንሲኣ ከተማ ትኸይድ። ኣነ ኸኣ ኣስቤዛ ክትገብር እያ ትኸውን ኢለ ብዙሕ ኣይተገደስኩላን። ምስ ተመለሰት ብሓደ ኮይንና ቆልዓ ትምህርቲ ኣብጺሕና ንገዛና ንምለስ። ቅድሚ ኣነ ስራሕ ምኽያደይ ድማ ኣብ ገዛ ኮፍ ኢልና እንዳዕለልና እንከለና ሞባይላ ከፊታ ቪድዮ ትርኢ ነይራ። እስከ እንታይ ኢኺ ትርኢ ዘለኺ ኢለ ምስ ሓተትክዋ፣ ትማሊ ሹቕ ምስ ከድኩ እዩ ምስ ኩስቶ ተራኺብና ትብለኒ። እዋእ ኢለ ጋን ኮይንኒ፣ ስምዕኒ እስከ ክሓተኪ፣ ትማሊ ኣብ ኢሞ ላቭ ኢልኪ ኣእቲኺ ነይርኪ። ኣብ ክሳድኪ ድማ ከምዚ ናይ ምስዓም ምልክት ነይሩ። እወ፣ ንሱ እንድዩ ሳይሞን ምስ በለትኒ ሰንቢደ ጸፊዐያ። ጸርጸር እንዳበልኩ ካብ ገዛ ናብ ስርሐይ ይኸይድ። ብድሕረይ ናብቲ ዝገለጽክዎ ወዲ ደዊላ፣ ትማሊ ምሳኻ ተራኺብና ነይርና ምሽ? ሕማቕ ዝገበርና ገይሩ ተረዲእዎ ኣሎ፣ ደውለሉ ትብሎ። ንሱ ድማ ደዊልለይ፣ ንሱ ይብለኒ፣ ኣነ ስጋ ዞም ደቀይ ኣብ ቅድሚ ኣምላኽ ምስ በዓልቲ ቤትካ ወላ ሓደ ርክብ የብለይን፣ ካብ ካልኦት ግን ተጠንቀቕ ይብለኒ። ደሓር ከኣ ሰበይቲ ናብዚ ከይደ ኣለኹ ከይበለት ካብ ገዛኣ ክትወጽእ ኣነ ኣይድግፎን እየ ይብለኒ። ኣነ ድማ ብደቅኻን ብፈጣርን ስለ ዝመሓልካ ኩሉ ገዲፈዮ ኣለኹ ይብሎ። ካብ ስርሐይ ተፈዲሰ ንገዛ ይኸይድ። ገዛ ምስ ኣተኹ ይቕሬታ ግበረለይ፣ ሕርቃነይ ክቆጻጸር ስለ ዘይከኣልኩ እየ ሃሪመኪ ይብላ። ንሳ ድማ ኣብ ህይወተይ ምሉእ ኣይርስዖን እየ፣ ሕጂ ግን ይቕረ ኢለልካ ኣለኹ ትብለኒ። ኣነ ድማ ሓቒፈ ይስዕማ። ድሕሪ ሳልስቲ ኣነ ኣብ ስራሕ ስለ ዝውዕል ኣብ ዓሚቕ ድቃስ እንከለኹ ንወዳ ትሃርሞ እሞ ኣነ ድማ ኣይሰማዕክዋን። ብድሕሪኡ ቆልዓ ኣብ ቤት ትምህርቲ ከይዱ ኣደይ ክትቀትለኒ እያ ኢሉ ምስ ሓበሮም ጸዊዖም የዘራርብዋ። ንሳ ድማ ኣሉ ኢላ ኣነ ኣይሃርሞን እየ ትብል። እንተኾነ ቆልዓ ከምኡ ስለ ዝበለ ከም ዘይህብዋን ምስኦም ክዕቅብዎ ምዃኖም ሓቢሮም ይወስድዎ። ቆልዓ ምስ ወሰድዎ ድማ ጓል ኣብ ገዛ ምሕዳር ገዲፋቶ። ኣብ ፈቐድኡ ሰሙን ክልተ ሰሙን ትቕኒ። ኣነ ድማ ምስቲ ናይ ቆልዓ ምውሳዶም ትጭነቕ ከይትህሉ ኢለ ክገድፋ ኣይበልኩን። ነብሰይ ምግባር ኣብዩኒ። እንተኾነ ዝፈልጦምን ዘይፈልጦምን ቴሌፎን እናደወሉ ሰበይትኻ ምስ ዝኾነ ሰብ እያ ትሓድር፣ ዘይትገብሮ የብላን እናበሉ ይርብሹኒ። ኣነ ድማ እቲ ዝኣተናዮ ማሕላ መጽሓፍ ቅዱስን ሕልናይን ምግባር ይኣብየኒ። ሕጂ እንታይ ክገብር ከም ዘለኒ ምኽርኹም ክትልግሱለይ ብትሕትና ይሓትት። ስመይ ይተዓቀበለይ። ዝኸበርካ ደላዪ ምኽሪ፣ ንሕና በታ ዘላትና ዓቕሚ ነዚ ኣጓኒፍካ ዘሎ ጸገም ዘቃልሉልካ መንገድታት እዮም ኢልና ዝሓሰብናዮም ምኽርታት ክንልግሰልካ ኢና። ንስኻ ድማ ኩሉ ኣብ ኢድካ እዩ ዘሎ፣ ብዘይ ምጭናቕ መፍትሒ ክትደልየሉ ኣለካ። ፍቕሪ ክሕዝ እንከሎ ኣዝዩ ከቢድ ከም ዝኾነ ኣብ መእተዊ ጽሑፍካ ገሊጽካልና ኢኻ። ልክዕ እዩ፣ ፍቕሪ ኣብ ትሕቲ ቁጽጽሩ ገይሩ ድላዩ ዝገብረካ ገታኢ መድሃኒት ዘይተረኽቦ ፍሉይ ሓይሊ እዩ። ንስኹም እውን ብመንገዲ ፍቕሪ ኣቢልኩም ኣብ ሓዳር በጺሕኩም ኢኹም። ሓዳር ድማ ናይ ህይወት ውህደት እዩ። ናይ ሓባር ቤት መስሪትካ ድማ ብፍቕርን ምትሕልላይን እንጓዓዞ ዓቢ መድረኽ ናይ ህይወትና እዩ። ዝኸበርካ ደላዪ ምኽሪ፣ ምስ በዓልቲ ቤትካ ብፍቕሪ ኣቢልኩም ኣብ ሓዳር ኣቲኹም ኢኹም። እንተኾነ ግን ቅድሚ ሓዳር ምግባርኩም ጽቡቕ ጌርኩም ንሓድሕድኩም ዝተፋለጥኩም ኣይትመስሉን። ምኽንያቱ ኣብ ሓዳር ምስ ተበጽሐ ብቕልጡፍ እቲ ግጭት ተፈጢሩ ኢልካና። እታ መበገሲት ናይዚ ኩሉ ጸገም ኮይና ዘላ ድማ በዓልቲ ቤትካ እያ። እቲ ንዓኣ ኣብዚ ደረጃ እዚ ከብጽሓ ዝኸኣለ ጸገም እንታይ ኮን ይኸውን ኢልካ ትሓስብ? ምስ በዓልቲ ቤትካ ኮፍ ኢልኩም ጸገምኩም ተዘራሪብኩምሉ ዶ ትፈልጡ? ብዛዕባ ኩሉ ኣብ መንጎኹም ዘሎ ነገራት፣ ክሳብ እቲ ኣብ መንጎኹም ክግበር ዘለዎ፣ ንኣብነት ኣብ ናይ ሓድሕድ ምግልላጽ ፍቕሪ ተፈጥራዊ ግቡእካ ትገብር ዶ? ማለት ኣብቲ ጾታዊ ወገን ጸገም ከይህልዋ። ካልኣይ፣ ኣብ ጽሑፍካ ከም ዝገለጽካዮ ባእሳ ምሳኻን ምስ ወዳን እዩ ኢልካ ገሊጽካዮ ኔርካ። ዋላ እኳ እቲ ውላድ ናትካ ኣይኹን፣ ንዓኻ እውን ውላድካ እዩ። ክሳብ ክንድዚ ንውሉዳ ክትጭክነሉ ዘኽእላ ዘሎ ምኽንያት ብንጹር ክትፈልጦ ዝግባኣካ ይመስለና። ምኽንያቱ ዋላ ብስጋ እኳ ውላድካ ኣይኹን፣ ውላድ ሰበይትኻ እንድዩ፣ ወድኻ ማለት ድማ እዩ። ኣይገበሮን እምበር ውላድ ሂብኩም ነይሩ እንተዝኸውን ኣሕዋት እቶም ትወልዶም እዩ። ስለዚ ከም ውላድካ ክትንከባኸቦ ነይሩካ እዩ፣ ኣብ ክንዲ ገዲፍካዮ ካብ ገዛ ምውጻእ። ብዝኾነ ግን እዚ ጥራይ ኣይኮነን እቲ ሽግር በዓልቲ ቤትካ። ኣንጊሃ ትወጽእ ከም ዝነበረት ትፈልጥ ኢኻ። ንስኻ እውን ኣስቤዛ ገዚኣ ክትምለስ እያ ትኸውን ዝብል ርድኢት ከም ዝነበረካ ገሊጽካልና። እንተኾነ ግን እቲ ጥርጣረ ከምቲ ዝገመትካዮ ኣይጸንሐን። ቆልዓ ኣብጺሕኩም ኣብ ዝተመለስኩምሉ እዋን ኣብ ኢሞ ዝረኣኻዮ ስእሊ ብዙሕ ከም ዘየሐጎሰካን ብሰንኩ ድማ ሃሪምካያ ከም ዝወጻእካን እውን ገሊጽካልና። እዚ ክኸውን ድማ እቲ ምስኣ ጠርጢርካዮ ዝነበርካ ሰብ ደዊሉ ኣብ መንጎኦም ወላ ሓደ ርክብ ከም ዘይብሉ ብማሕላ ገሊጹልካ። ኣብኡ ከሎ ድማ ጥርጣርኡ ገሊጽልካ እዩ። እዚ እውን ንዓኻ ከሕስበካ ነይርዎ። ምኽንያቱ ገዛ ተመሊስካ ይቕሬታ ሓቲትካያ። ምኽንያት ንግሆ ንግሆ ዘውጽኣ ዘሎ እንታይ ምዃኑ ካብ ኣፋ ክትሰምዖ እዩ ዝግብኣካ። ኣይኮነን ድማ ትከታተላ። ካብ ከምዚያ ሰበይትኻ ዝብሉኻ ባዕልኻ ብጭብጢ ክትረኽቦ ኣሎካ። ብተወሳኺ ድማ ቅድሚ ምሳኻ ምርኻባ ሰብኣያ ዝነበረ ኣቦ ወዳ ማለት እዩ፣ ከመይ ዝበለ ርክብ እዩ ነይርዋ? ምስቲ ናቱ ዘጋጠማ ጸገም ዶ ተመሊሳ ኣብ ልዕሊ ውላዳ ተውጽኦ ትህሉ? ምናልባት ከምኡ ነይሩ ከይከውን፣ ንስኻ ግን ብልክዕ ምስዛ ሰብ እዚኣ እሂን ምሂን የድልየካ እዩ። ወዳ ብመልክዕ ናይቲ ዓዲ ሕጊ ክኸውን ይኽእል ብመንግስቲ ተወሲዱ ክዕቀብ ገና እውን ዝተሰምዓ ኣይትመስልን። በዓልቲ ኪዳንካ ክንሳ ኣብ ፈቐድኡ ምስ ዝተፈላለዩ ክትዕንድር ጀሚራ ኣላ። ከምዚ እንተኾይኑ ኣካይዳኣ ደኣ እሞ እቲ ውሳነ ኣብ ኢድካ እዩ ዘሎ። መጀመርታ ኮፍ ኣቢልካ ኣዘራርባ። እቲ ከምኡ ዘግብራ ዘሎ ምኽንያት ክትፈልጦ ሓልን። እንተተኻኢሉ በዓልቲ ሓዳር ምዃና ዝረስዐቶ እያ ትመስል። ኩሉ ሓብራ። ኣይኮነን ድማ ንስኻ ኣብ ህይወትካ ናትካ ውሳነ ከም ዘለካ ክትፈልጥ ኣለዋ። ንዓኣ ትጽበ ዘለኻ ኮይኑ ክስምዓ የብሉን። መን ይፈልጥ ካልእ እውን ለሚዳ ክትከውን ትኽእል እያ። ንስኻ ግን ናትካ መደብ ኣውጽእ። መስደዲኻ ምኽንያት ፈሊጥካ ኣብቲ ንዓኻ ከዕውተካ ዝኽእል መንገዲ ረጊጽካ ጉዕዞኻ ቀጽል። ምናልባት በቲ ንስኻ ትገብረላ ዝነበርካ ምሕረታት ተታሊላ ክትከውን ትኽእል። ብዘይ ጸገም ኣብ ዝጸንሐት ጸኒሓ ክትምለስ ትሓስብ ከይትህሉ። ብዓቢኡ ግን ኮፍ ኣቢልካ ኣዘራርባ። መደባ ከመይ ከም ዘሎ ፍለጥ። ብጋህዲ ተዘራረቡ። ንቐጻሊ ሓዳር ክትቅጽል መደብ እንተለዋ መርሓባ። ኣይኮነን ግን ናይ መጻኢ መደባትካ ሓብራ እሞ እቲ ንስኻ ብሉጽ እዩ ትብሎ ንህይወትካ ዝቕይር መንገድታት እንተመረጽካ ዝበለጸ ኮይኑ ይስምዓና። ንስኻ ወዲ ተባዕታይ ኢኻ፣ ገና እውን ኣይወለድካን። ሓዳርካ ምግባር ዝኾነ ይኹን ዝዕንቅፈካ ጸገም የብልካን። ወይለኣ ደኣ ንሳ እምበር። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ንስኹም እውን ብገደኹም ነዚ ደላይ ምኽሪ ሓውና ኣብ ቦታ ኮመንት ናትኩም ምኽሪ ክትልግስሉ ብትሕትና ንሓትት። ሰላም ወሰናይ ንዓኹም ይኹን። ሰላም።